سلام كليكم سعد زلخو رداس تسفاية لو ما عندي حسالكم نتي زلخو خاء صحبات تغمتات ناي دوبا ويكا سرئي دوبا انتاي مسل نتعنا ناخذ انتاي تقملو بخلي من قد توسلنا يوي حيش سولو رستات كنسارة بينا مالتي نبتو تحس تقبلكم دوبا كلنا مبزحتو إذن فضعينا مسلمي عن حبرة السبنا مناتو لموت سلزوانا ويكا بمسحنا دوكامو لينا بخلي من قدنا ندوكامو لبحبرة السبنا عد سبحيتنا نصرحو صحيتنا نصرحو بالكلهم نتبلع من زلو كشفين ونتدوبا شفين ودلو كافر نعو قريفنا نتوشتو زلو ماتيرنا لك مسلسي شكورتي كوميديرا حويسنا سريحنا بو من قدها نمقوو مالتي كابزي وزاو بستفلالي عينت من قدتات يسراحيو عبكالوت محبرة سبات ويكا عبكالوت علامات بخلي يدوكمو لنترايلنا نتي دوبا ماتيرون نعو عنكيزهم تحينهم لقى كم باودر ويكا بملكة حروج عداليم نستفلالي مقدتات كيكي يسرحو ليهم بشكوتي يسراحيو نستفلالي شوربا عينت ويكا كمزي أفليحهم وما يفليحهم يدوكمو مالتي كم عينت تفلالي عسرار حمل بيزلو كم حبرة سبنا بحبرة سبنا تسرار حي فلالة مالتي أبدأنا كل جيزة حدا عينت تغني زلو مالتي ولا لا تسرار حي فلالة حدا عينت تغني مالتي كاو تراجن حجي دوبا زي فلا كنبل اتي اب دوبا زلو زرقه انتي تقمتات አለዎ انا ركز اني مبزحتو سب دوبا سرح انت دا اخينو نت دوبا سرحو نتاوشت زلو فريقن عين تقومولنينا مالتي انت رانو قبل نمدابو حفينا نسلو ስለዚህ ንሱ ከንተ ተጠቂምናሉ ሲትሕስቶ አለዎ ዶ ርግፍ ትሕስቶ አለዎ ዘርኢ ድማ ኣዝዩ ትሕስቶ ሃብታሚው ዝተፈላለዩ ቪታሚናት ማዕድናት ካልኦት ጠቐምቲ ንጥዕናና ዝኾኑ ነገራት ዝቆመ ንዑን ወስዶ እንተደኣ ኮይና ወይ ከዓ ንጥቀመሉ እንተደኣ ኮይና ከዓ ብመጠን ንሕና ብዙሕ ዓይነት ጠቕምታት ኣብ ጥዕናና ይህልወና ማለት እዩ ገለ ካብቲ ጠቕምታት ናቱ ክንዛረብ እንተደኣ ኮይና ኣካላትና ናይ ገዛ ርእሱ ኣሲድ ኣለዎ ኣብ ኣካላትና ኣሲድ ኣለዎ ናይ ገዛ ርእሱ ንኣብነት ኣብ ክልተ መኮናትና ኣሲድ ናቱ ኣለዎ ወይ ከዓ ገለ ምግብታት ንወስድ እሞ ኣሲድ ኣብ ኣካላትና ይፈጥሩ ማለት እዩ ኣሲዳውያን ምግብታት ኣለዎ ኣሲድ ዘለዎ ትሕዝቶ ዘለዎ ወይ ኣብ ውሽጥና ምስ ተመገብናዮም ኣሲድ ናይ ምፍጣር ተኽእሎም ኣዝዩ ልዑል ዝኾነ ምግብታት ኣለዎ ማለት እዩ እዛ ኣሲድ እዚ ኣብ ኣካላትና ዘሎ ክበዝሕ የብሉን ክውሕድካ የብሉን ኣካላትና ተዘልዩ ዓቐን ክህልዎ ኣለዎ ክበዝሕ እንተደኣ ኮይኑ ግን ኩሉ ግዜ እንታይ ክኾን ኣለዎ ዓቐናዊ ወይ ከዓ ሚዛናዊ ክኸውን ኣለዎ ማለት እዩ ስለዚ ፍረ ድባ ኣብዚ ኣብ ኣካላትና ዘሎ ኣሲድ እንታይ ጥቕሚ ኣለዎ ኢልና ክንብል ፍረ ድባ ኣብ ኩሉ ግዜ ኣልካላይን ዝኾነ ባህሪ ዘለዎ ኣልካላይን ክብል ከለኹ ምስ ኣሲድ ምስ ተሓወሰ ነቲ ኣሲድ ሚዛናዊ ይገብሮ ወይ ከዓ ናብ ኒውትራል ማለት ሚዛናዊ ኣሲድ ኣብ ኣካላትና ዘሎ እዚ ኣልካላይን ኣብ ኣካላትና ዘሎ ኣብ ሚዛናዊ ወይ ድማ ኣብ ተመጣጠነ ደረጃ እንተደኣ ሃልዩ ኮይኑ እንታይ ንብል ኣልካላይን ኒውትራል ንብሎ ማለት እዩ ስለዚ ኒውትራል ይገብሮ ማለት እዩ ስለዚ ኣብ ኣካላትና ዘሎ ሚዛን ናይ ኣሲድ ማዕረ ወይ ከዓ ሚዛናዊ ንኽገብረልና ፍረ ድባ ኣዝዩ ሓጋዚ ወይ ከዓ ጠቓሚ ማለት እዩ ካልእ ከም ተወሳኺ ኣብ ጥዕናና እንታይ ጥቕምታት እዩ ዘለዎ ሓደ ሰብ ብሕማም ቀልጢፉ ዝጥቃዕ እንተደኣ ኮይኑ ወይ ከዓ ኩሉ ግዜ ንሕማም ቁልዕ ትኸውን ዝተፈላለዩ ባክተርያ የጥቅዑኻ ቫይረስ የጥቅዑኻ ዝኾነ ፓራሳይት ካልኦት ዓይነት ሕማማት የጥቅዑኻ እዞም ነገራት እዚኦም ዘጥቅዑኻ ተለዉ ከዓ ካብ ሕማም ናብ ሕማም ትሰጋገር ወይ ዝሓውን ሕማም ይመፅኦ ቀልጢፉ የዳኽመካ ናይ ኣካላትካ ናይ ምፅዋር ዓቕሙ ድማ ድኹም ይኸውን ኣብ ኣካላትና ኩሉ ግዜ ዚንክ ዝበሃል ማዕድን እንድሕር ኣሎ ኮይኑ ንናይ ተፀዋርነት ዓቕሚ ናይ ኣካላትና ኣዝዩ ብጣዕሚ ጠቓሚ ማለት እዩ ስለዚ ፍረ ድባ ብዚንክ ኣዝዩ ዝሃብተመ ብዚንክ ዝሃብተመ እንተደኣ ኮይኑ ናይ ኣካላትና ናይ ምፅዋር ካብ ዝተፈላለዩ ሕማማት ናይ ምክልኻል ዓቕሙ ከዓ የዕብዮ ወይ ከዓ ኣካላትና ተፀዋርነት ንክህልወና ብጣዕሚ ይሕግዘና ከም ተወሳኺ ፀፀር ኩሊት ኣብ ኣካላትና ንዝፍጠር ፀፀር ኩሊት ወይ ከዓ ፀፀር ንምክልኻል ከዓ ፍረ ድባ ኣዝዩ ጠቓሚ እዩ ስለዚ ካብ ፀፀር ኩሊት ከዓ ይከላኸለልና ወላ እኳ ዝተወደአ መፅናዕቲ ኣይኹን ካብ 2014 ዝተገብረ መፅናዕትታት ግን ፍረ ድባ ካብ ሕማም ሽኮርያ ከም ዝከላኸል እዩ ዝዝረበሉ ከም ተወሳኺ ካብ ዝኾነ ጭንቀት ንኣእምሮና ኣዝዩ ጠቓሚ ስለዝኾነ ካብ ዝተፈላለየ ጭንቀት ናይ ኣእምሮ ከዓ ይከላኸለልና ማለት እዩ የእምሮና ዝኾነ ጭንቀት ኣንቲ ዲፕሬሽን ንብሎ ማለት እዩ ኣንቲ ዲፕሬሽን ኣንቲ ዲያቤቲክ ንብሎ ካብ ሕማም ሽኮር ካብ ሕማም ፀቕጢ ናይ ዝኾነ ኣብ ኣካላትና ዝህሉ ወይ ኣብ ርእስና ዝመፀና ፀቕጢ ናይ ኣእምሮና ከዓ ይከላኸለልና ወይ ከዓ ሓጋዚ ምዃኑ ይፍለጥ እዩ ማለት እዩ ከም ተወሳኺ ንልቢ እውን ኣዝዩ ጠቓሚ እዩ ልብና ፅቡቅ ዝኾነ ስራሕ ንክህልዎ ጥቕምታት ናይ ልቢ ጥዕና ናይ ልቢ ንምሕላው እውን ጠቓሚ እዩ ከም ተወሳኺ ፍልይ ዝበለ ንገልፆ ድማ
ፍረ ድባ ኣብ ጥዕና ደቂ ተባዕትዮ እንታይ ጥቕምታት ኣለዎ ማለት እዩ። ጥዕና ናይ ደቂ ተባዕትዮ ክብል ከለኹ ኣብ ደቂ ተባዕትዮ ብኔቸር ወይ ከዓ ብተፈጥሮ ፕሮስቴት ትበሃል ግላንድ ኣላ ማለት እዩ። እዛ ፕሮስቴት ንብላ ዘለና ፅቂ ኮይና ኣበይ ትርከብ ተራእዩና ኣብ ትሕቲ ፍሕኛ ትርከብ ማለት እዩ። ፍሕኛ ኣብ ትሕቲ ፍሕኛ ንቱቦ ናይታት ናይ ሽንቲ ኣብ መንጎ ክልተ ቱቦታት ናይ ሽንቲ ኣብ መንጎ ቱቦ ናይ ሽንቲ ከምዚ ጌራ ሒዛቱ ትርከብ ፕሮስቴት ግላንድ ትበሃል ፅግና። እዛ ፕሮስቴት ንብላ ዘለና ግላንድ ኣብ ደቂ ኣንስትዮ ግን የላን ማለት እዩ። ኣበይ ጥራይ ትርከብ? ኣብ ደቂ ተባዕትዮ ጥራይ ትርከብ ማለት እዩ። ስለዚ ንሳ ደቂ ናይ ፕሮስቴት ግላንድ ንብላ ዘለና ፍረ ድባሲ እንታይ ምትእስሳር ኣለዎ የኽሳርን ፕሮስቴት ግላንድ ዕድመ ደቂ ተባዕትዮ እንዳወሰኸ ክኸይድ ከሎ ማለት ኣብቲ ዝለዓለ ዕድመ ካብ 4 ንላዕሊ ዘሎ ደቂ ተባዕትዮ እዛ ፕሮስቴት ግላንድ ብኔቸር ብተፈጥሮ ማለት እዩ ተዓብያ ወይ ከዓ እቲ ሳይዝ ናታ እንዳዓበየት ወይ እንዳወሰኸት ትኸይድ ማለት እዩ። ክትውስኽ ከላ ኣብ ኩሎም ደቂ ተባዕትዮ ኮና ንብል ዘለና ኣብ መብዛሕትኡ ግዜ ግን ኣብ ደቂ ተባዕትዮ ዕድመ እንዳወሰኹ ልዕሊ 4 ሱሳታት ክበፅሑ ከለዉ እዛ ፕሮስቴት ትብላ ዘለና ግላንድ ትውስኽ ብዓቐናታ ትውስኽ እሞ ንደቂ ተባዕትዮ ከዓ ናይ ዓፅረ ሽንቲ ፀገማት ተምፀሎም ማለት እዩ። ዓፅረ ሽንቲ ብኸመያ ተምፃሎም ተራእየልና ክትዓቢ ከላ ንፍሕኛ ኣብ ትሕቲ ፍሕኛ ከምዚ ዓይነት ቅርፂ ሒዛ ትርከብ። እቲ ትቦ ናይ ሽንቲ ከዓኒ ብበዚ ናይ መንጎ ክልተ ናይታ ፕሮስቴት ግላንድ ይሓልፍ። ዓቐን ናይ ሳይዝ ናታ ወይ ቅርፂ ናታ እንዳወሰኺ ክኸይድ ከሎ ነቲ ትቦታት ናይቲ ሽንቲ ከዓ ከምዚ ገይሩ እንታይ እንዳገብሮ ኸይድ ክደፍኦ ከሎ ስለዚ እቲ ትቦ ናይ ሽንቲ ድማ እንታይ ይኾናሉ ይፀብብ ኣሎ ማለት እዩ። ስለዚ ደቂ ተባዕትዮ ከዓ ኩሉ ግዜ ናይ ሕፅረት ሽንቲ ወይ ከዓ ዓፅረ ሽንቲ ዝብል ፀገማት የምፃሉ ማለት እዩ። ሕፅረት ሽንቲ ብዝተፈላለየ ምክንያት ዝመፅእ ዝተፈላለየ ምክንያት ክህልዎ ይኽእል እዩ። ብሰንኪ እዛ ፕሮስቴት ግላንድ ናታ ምምጃፍ ወይ ናታ ሳይዝ ብምውሳኽ ዝመፅእ ተደኣ ኮይኑ ዓፅረ ሽንቲ ኢልና ንፅውዖ። ሓደ ሰብ ዓፅረ ሽንቲ ተደኣ ሃልዎ ኮይኑ ወይ ሓደ ወዲ ተባዕታይ ዓፅረ ሽንቲ ተደኣ ሃልዎ ኮይኑ እንታይ ምልክታት ኢሉ ስምዖ ተደኣ ኢልና ኩሉ ግዜ ቀልጢፍካ ናይ ምሻን ምልክታት ይህልዎ እሞ ብፍላይ ከዓ ኣብ ግዜ ለይቲ ቀልጢፍካ ናይ ምሻን ስምዒታት ትህልዎ ሽዓ ምስ ከደ ግን ቀልጢፉ ኣይሽንን ወይ ከዓ ነዊሕ ይፅብብ ኣብ ግዜ ሽንቲ ቃንዛ ይስምዖ ወይ ከዓ ጥብጥብ ናይ ምሽን ከም ዝወዳካ ጥብጥብ ናይ ዝብል ናይ ሽንቲ ምልክታት ምስህሉ ዓፅረ ሽንቲ ኣለዎ ንብል ማለት እዩ። ስለዚ እዛ ፕሮስቴት ግላንድ ኩሉ ግዜ ቀልጢፋ ክትርከብ ኣለዋ። ከምዚ ዓይነት ፀገማት ትገብር ተላ እዚ ወዲ ተባዕታይ ኩሉ ግዜ እንታይ ክኸውን ኣለዎ ናብ ሕክምና ወይ ድማ ናብ ሓኪም ክቐርብ ኣለዎ ማለት እዩ ፀገማት ንምፍታሕ ምክንያቱ ኣዝያ ኣሸጋሪ ስለትኸውን። ስለዚ ፍረ ድባ ከዓ ነዛ ፕሮስቴት ንብላ ዘለና ግላንድ ከምዚ ዓይነት ፀገማት ንኸይተንፅልና ወይ ከዓ ዓፅረ ሽንቲ ንኸይተንፅልና ንደቂ ተባዕትዮ ኣዝዩ ብጣዕሚ ዓብ ዝኾነ ጥቕሚ ዘለዋ። ደቂ ተባዕትዮ እንድሕር ፍረ ድባ ዝወስዱ ኮይኖም ካብዚ ናይ ፕሮስቴት ትበሃል ናይዛ ፕሮስቴት ግላንድ ዓፅረ ሽንቲ ፀገም ይከላኸለሎም ማለት እዩ። ስለዚ ኣዝዩ ጠቃሚ ንደቂ ተባዕትዮ ንብል ኣለና። ከም ተወሳኺ እንታይ ጥቕሚ ናይ ፍረ ድባ ዘሎ ጥቕምታት ክንዛረብ ተደኣ ኮይና ንጨጉርና ኣዝዩ ጠቃሚ እዩ። ንጨጉርና ጠቃሚ ክብል ከለኹ እንታይ ማለት እዩ? ጨጉሩ ናይ ምስሓብ ወይ ድማ ናይ ምብራህ ኣብ መብዛሕትኡ ደቂ ተባዕትዮ ኣብዚቶም ናይ ምብራህ ምልክታት ንርኢ ኢና ማለት እዩ። ዕድመ ብዘየገድስ ናይ ምብራህ ወይ ከዓ ጨጉርካ ናይ ምስሓብ ምልክት ንዝህሉ ፍረ ድባ ኣዝዩ ጠቃሚ እዩ። ወይ ከዓ ናይ ፍረ ድባ ዘይቲ ኢሉ ተሰሪሑ ዝዳሎ ዘይቲ ኣሎ። ኣብ ዕዳጋታት ንረኽቦ ኢና ፍረ ድባ ወይ ከዓ ፓምፕኪን ሲድ ኦይል ዝበሃል ኣሎ ማለት እዩ። እዚ ፓምፕኪን ሲድ ኦይል ዝበሃል ንጨጉሪ ምስሓብ ወይ ጨጉርካ ክጠፍእ ከሎ ጨጉርካ ይልሕልሕ እሞ በብቁርብ ተመዚዙ ከዓ ይጠፍእ። ሽዑ እንታይ ይኸውን ናብ ምብራህ ገፅካ ትኸይድ ወይ ከዓ ጨጉርካ ኣዝዩ ስሑብ ይኸውን እሞ ብናይ ጨጉሪ ምጥፋእ ከዓ ትሳቀ ማለት እዩ። ስለዚ ካብ ፍረ ድባ ዝምስራሕ ዘይቲ ኣዝዩ ጠቃሚ እዩ። ከመይ ጌርና ንጥቀመሉ እንተደኣ ኢልና ከዓ ነቲ ናይ ዘይቲ ናይ ፍረ ድባ ሓንሳብ ነፍልሖ እሞ ኣፍሊሕና ኣዝዩ ከይወሓይ ቆርበትና ምና ከይሓሲና ወይ ከየንድደና ንእሽተይ ኣፍልሕ ኣቢልና ኣብ ርእስና ንገብሮ እሞ ዘይቲ ርእስና ኣፅሪና ተሓፂብና ኣብ ርእስና ንገብሮ ንሓደ 10 ደቂቃ ዝኸውን ከዓ ማሳጅ ጌርና ሸፊና የፀኒሕና ካብ ሽዑ ከምቲ ናይ ኩሉ ግዜ መዓልታዊ ንሕፀቡ ዓይነታት ተሓፃፅባ ንሓፅቦ ማለት እዩ። እዚ ድማ ምስ ግዜ ነዊሕ ምድዳእ ተጠቂምናሉ ኣዝዩ ንጨጉርና ጠቃሚ ጨጉርና የትርሮ እዩ። ሓድሽ ጨጉሪ ንክበቁል ይሕግዘና። ጨጉርና ከዓ ካብ ተመዚዙ ካብ ምጥፋእ ከዓ ይሕግዘና ማለት እዩ። ከምዚ ዓይነት ጥቕምታት ኣለዎ። ስለዚ እዚ ፓምፕኪን ሲድ ኦይል ዝብል ኣብ ዕዳጋ ንረኽቦ ኢና። እዞም ጨጉሪ ናይ ምስሓብ ወይ ጨጉሪ ናይ ምብራህ ዝሽገሩ ሰባት ተደኣ ተጠቂሞምሉ ኣዝዩ ውፅኢታዊ ዝኾነ ጥቕሚ ክትረኽብሉ ትኽእል ኢኹም ማለት እዩ።
جازي فرد باكم تعين استفعل عليه تقمتات هلو نأمرنا يحطوا ميلنا تحنا لبي حقسنا يلنا كالي كاب استفعل عليه أب تقورانا ويدما أما أنا دولا نزلكو باراسايت نمتفع كأس يبزع من تقوط تقمتات يسلو سلسي تتكمت يفرد بات رأخينا أزي سبوع نقري والتيو نددبا تريدي كنا عندك أمرلو دلنا نتفرون أكيدنا بخمي ملك عن تقملو دلنا نتفرد با أكيدنا أو حاوي كل نصلوا كيحررنا مالتي يشتى بزي زخواني يوم النجر زخوان زيتاني نقبرنينا قليل نقبرنينا رأي أبزر السنة مقلو جيرنا يشتى يزلو زوابنا أو كله كنقرطو ما نخلينا مالتي بخمسة ملكا كنوستو نخلينا ويكا بخمي كنوستو نخل أما يجيرنا يشتى حانت معكا جو أفلحنا فرد باقو جيرنا دما حسب عبسيناون أبسخون النجمناتنا حويسنا تتعمل لعنايو أزيد عم مغارتي زلوا أولا وخلقات وستخلقات سقوط سبحان مغارتي زلوا قومة كانت أننا أزيد غاميهم على السلاسي ويا وخلنا خنبل عن غيرنا كي قلنا نبل عن غيرنا ويكا أو حاول خيط سلنا خنبل عن غيرنا أو حاول سلينا خنبل عن غير مالتي كم زحنا كمتات اللوا سلاسي إذن السل مالتي بيغني ليه